ሰመረ። 1 ሲሞን ክፍላይ ካብ ትጽቢት፣ ሳልሳይ ቁጽሪ 47 ዮናታን ተስፊት ካብ ኣርባዕ ኣስመራ ኮይኖም ተዓዊቶም ኣለዉ። ሕጂ እውን ምልክት ይወሃበኩም ኣሎ። ኣስተውዕሉ ተቐዳደምቲ፣ ናይ ነጥቢ ዝወሃብ ቅጽበታዊ ውድድርና ከተካይዱ ምልክት ተዋሂቡ ኣሎ። ኣስተውዕሉ፣ ምልክት ተዋሂቡ ኣሎ። ናይ ነጥቢ ዝተሓዝ ምልክት ተዋሂቡ ኣሎ። ሓንሳብ ኣይወድኡን። ኣበይ ደሊኻ? ተቐዳደምቲ ጁኒየር ደቂ ተባዕትዮ ሎሚ ብዝዛዘም ናይ ዙር ዞባ ማእኸል ኣብ መስሪዖም ዘለዉ ብነጥቢ ዝመርሕ ዘሎ ተቐዳዳማይ ኦቢ ናይ ጋንታ ደንደን ድሕሪ ሓደ ሰሙን ከ ከመይ ኣሎ ብቕዓቱ፣ ከመይ ተዳልዩ መግለፂ ክበና እዩ። ፈለማ ኦቢ ከመይ ኣሎ ምድላው ድሕሪ ሓደ ሰሙን ውድድር? ደሓን እዩ ሳንዳጋ ሓወይ፣ ጽቡቕ ኢና ክንዳሎ ቀኒና። ዳርጋ መብዛሕትኡ ግዜ ኣብ ዕረፍቲ ኢና ቀኒና፣ ማለት ነብስና ክንሕሉ ኢና ቀኒና። ደሓን እዩ፣ ሎማዓንቲ ከመይ ዶ ክትፈርደና እያ። ጽቡቕ እሞ ሎሚ ክዛዘም እዩ። ጽቡቕ ዝኾነ ብቕዓት ኢኹም ሒዝኩም ዘለኹም፣ ሰለስተ ኢኹም ናይ ደንደን። እንታይ ኢና ክንጽበ መወዳእታ? ደሓን እዩ፣ ክንቃለስ ኢና። ዓቕምና ዘፍቀዶስ ክንቃለስ ኢና። ብዓቢኻ ደሓን ኣምላኽ ባዕሉ ብሩኽ መዓልቲ የውዕለና። ኣብ መወዳእታ ኸዓ ፈቲና ዓቕምና ማለት እዩ። ጽቡቕ፣ እሞ ኣብ ምጅማር ኣለና። ኣብ መወዳእታ ብዓወት የራኽበና። ኣሜን። ክቡራት ተኸታተልትና፣ ጁኒየር ደቂ ተባዕትዮ ውድድሮም ተጀሚሩ ኣሎ ብሰዓት እዚ። ኩልኹም ምሳና ሓቢርኩም ነዚ መደብ ላይክ ግበርዎ። ተኸታተልቲ ሲነማ ሰመረ፣ ብሓፈሻ ኣፍቀርቲ ስፖርት፣ ዙር ዞባ ማእከል ናይ ጁኒየር ደቂ ተባዕትዮ ሎሚ ብናይ ሳልሳይ መድረኽ ይዛዘም ኣሎ። ብሩኽ መዓልቲ ይግበረሎም ተቐዳደምትና። ብሰላም ጀሚሮም ኣለዉ። ጁኒየር ደቂ ተባዕትዮ ሳልሳይ መድረኾም ጀሚሮም ኣለዉ። ኣብዚ ሰዓት እዚ ጋንታ ደንደን ብውልቂ ብጋንታ ብኩሉ ዓብሊላ እያ ዘላ። መን ተዓዋቲ ኣብ መወዳእታ ከራኽበና። ተቐዳደምቲ ክሳብ ሕጂ ብሓያል ዝኾነ ናህሪ ቅልስ እዮም ካብ መጀመርያ ዝቕልስዎ ዘለዉ። ናይ ጽንዓት ተቐዳዳማይ ብሬክ ኣወይ ገይሩ ኣሎ። ጎደና ሓርነት ብዳንኤል ፋስት ፉድ መጺኦም ገና ናብ ሲቲ ፓርክ የቕንዑ ኣለዉ። ሓያል ዝኾነ መጥቃዕቲ ብጋንታ ኤሪቴል እውን ይፍኖ ኣሎ። ብጋንታ ኤሪቴል ሓያል ዝኾነ መጥቃዕቲ ይፍኖ ኣሎ። ጎደና ሰማእታት ሒዞሞ ኣለዉ። ተቐዳደምቲ ጁኒየር ሓያል ዝኾነ ናህሪ እዮም ቀጻሊ ዘካይዱ። ዘለና ግርማ ናይ ኣስመራ ብሲቲ ፓርክ ህንጻ ኤሪቴል ከም ንከታተሎ ዘለና ሓደ ካብቶም ህንጻታት ናይ ኣስመራ ግርማ ዝህብዋ እዮም። ናይ ቀደም ኣርክዴኮ ህንጻታት ኤሪቴል ትካል ዘለዎ ሚኒስትሪ ትምህርቲ ኣምባሳደር ሆቴል ብዳንኤል ፋስት ፉድ ጎደና ሓርነት ተቐዳደምቲ ጁኒየር ደቂ ተባዕትዮ ናይ ብሓቂ ይዕንድሩ እዮም ዘለዉ። ከምዚ ንከታተሎም ዘለና ኩሉ ግዜ ጁኒየር ተካእቲ ከም ምዃኖም ቀልዓለም ዘይብሉ ምስሓብ እዮም ዘካይዱ። ጋንታ ደንደን ሕጂ ኣብ ምቕላስ ይርከቡ ኣለዉ። ዝተፈላለዩ ተቐዳደምቲ ስካቶ ገብሩ ንቕድሚት ወፂኦም ዝኾነ ዕዉት ዝኾነ መጥቃዕቲ ግን ኣይተረኣየን። ኣስፔኮ ኣብ ምቕላስ ይርከቡ ኣለዉ። ጋንታ ኣስፔኮ ኣብ ምቕላስ ይርከቡ ኣለዉ። ብሰዓት እዚ ተቐዳደምቲ ጎደና ሓርነት ወዲኦም ናብ ጎደና ሰማእታት ሲቲ ፓርክ ይሕዙ ኣለዉ። ሓደ ዙርያ 3.7 ኪሎ ሜተር እዩ። ብፍያት ተጠውዮም ብኢንሹራንስ ደይቦም ባርቶሪኖ ዳንኤል ፋስት ፉድ ጎደና ሓርነት ጎደና ሰማእታት ሓደ ዙርያ 3.7 ኪሎ ሜተር እዮም ዘካይዱ ዘለዉ። ክልተ ናይ ነጥቢ ናይ መንጎ ኢንተርሚዲየት ኣብዚ ናይ ሎም መዓልቲ ተሰሪዐን ኣለዋ። ተቐዳደምቲ ክሳብ ሕጂ ከም ትከታተልዎም ዘለኹም ብሓያል ናህሪ ተር ከም ዓተር እዮም ዘለዉ። ብዝሒ ዘለዎም ተቐዳደምቲ ጁኒየር ተካእቲ እዮም እዞም ንከታተሎም ዘለና። ክልተ ኢንተርሚዲየት ድማ ሎም መዓልቲ ከካይዱ እዮም። እታ ሓንቲ ኢንተርሚዲየት ከካይድዋ ሕጂ ይቀራረቡ ኣለዉ። ምልክት ተዋሂብኩም ኣሎ። ኣስተውዕሉ። ዝኸበርኩም ተኸታተልትና፣ ከምዚ ደጋጊምና ንገልጾ ዘለና፣ መዛዘሚ ዙር ዞባ ማእከል 2026 ኣብ ከባቢ ኢንሹራንስ እዩ ዝካየድ ዘሎ። ናይ ዓበይትን ትሕቲ 23 ዓመትን ብግዜ መሪሑ ኣብ መስመር ናይ ጋሕቴላይ መንገዲ ባጽዕ ካብ ነፋሲት ኣትሒዙ ምስ ወዲ ጋንትኡ ናታን፣ ከምኡ እውን ሰለስተ ኣርባዕተ ብጾቶም ዝነበርዎም ነቲ ዓቐበት ከም ማይ ሰትዮም ንውህሉል ግዜ ኣብ ዝባኑ ለቢስዋ ዘሎ ሴም ኢየብ ሎሚ ነቲ ናይ መዛዘሚ ብ16 ካልኢት ካብ ኤሳው ጸሃየ ተፈልይዎ ዘሎ፣ ብ43 ካልኢት ከኣ ካብ ኤስሮም እስቲፋኖስ ናይ ሰምበል ተፈልይዎ ዘሎ ግዜ ከመይ ዓቂብዎ ክወጽእ እዩ? ተዓዋቲ ዙር ዞባ ማእከል ክኸውን ድዩ? ድሕሪ ዝተወሰነ ሰዓታት ክንፈልጥ ኢና። ቅድሚ ውድድር ረኺብናዮ ኣለና ንሴም። ቅድሚኡ ግን ንሴም እዛ ትሪእዋ ዘለኹም ብሽግለታ ወላ ሓንቲ ካብተን ሌተስት ዘይኮነት ክንሳ ዲስክ ሒዞም ዝበለጻ ብሽግለታ ሒዞም ዝወዳደሩ ኣለዉ ኣብዚ ንሪኦ ዘለና ውድድር። ሴም ኢየብ ግን ብዘለዎ ዓቕምን ዘለዎ ክእለትን ጥራሕ እዩ ነዞም ተቐዳደምቲ በሊጹ ናይ ብጫ ማልያ ናይ ግዜ ገይሩ ዘሎ። በዛ ብሽግለታ እዚኣ ከመይ ገይሩ እዩ ነዚ ተሪር ዓቐበት መንገዲ ባጽዕ ንኹሎም ራሕሪሑ ግዜኡ ልዕሊ 2 ደቂቕ ዝነበረ ኣማሊሱ ብጫ ማልያ ክለብስ ክኢሉ? እንታይ ዓይነት ስምዒት ይስምዖ ነይሩ ሽዑ? ሓበሬታ ክበና እዩ። ፈለማ ሴም፣ እንኳዕ ሓጎሰካ ደጊምና። ከመይ ነይሩ እስከ ብሽግለታ እዚኣ ሒዝካ ኢኻ ደይብካ? ሳይክል ፍሉይነት ናይ ሳይክልን ናይ ብቕዓትን እንታይ ፍሉይነት? ደሓን ነይሩ፣ ፀወታ ፅቡቕ እዩ ተዛዚሙ። ብጣዕሚ ከቢድ እዩ። ብሳይክል ነዚአን ሳይክል ሒዝካን ካልእ ሳይክል ሒዝካን ማዕረ ክንደይ ፍልልይ ኣለዎ ዳርጋ ኩሉ ሰብ ዝፈልጦ እዩ። እቲ ሞዴል ካብ ኩሉስ ኣብ ማንዲላ ትርኢ ከለካ ኣብ ዲስክ ፍሬኖ ቁልቁለት ከመይ ኢልና ክንወርድ ከለናስ በዚ ማራ ንፈርሕ ነርና። ከምኡ ኣብ ጎማ ቲፕለስን ኖርማል ካሜራስ ማዕረ ክንደይ ፍልልይ ዘለዎ። ሕጂ ግን ንኩሉ በዲሀ ኣብዚ ኩሉ ኣሰይ በፂሐ ኣለኹ ማለት እዩ። ጽቡቕ። ብመንገዲ ሲነማ ሰመረ ዝተኸታተሉኻ ነዚ ዓወትካን ብቕዓት ኣራግጻኻን ሪኦም ኣብ ዘገ ዝቕመጡ ሓደ ካብኦም ኢሳያስ ተኪኤ ወገቤ ነቲ ኩሉ ናትካ ከም መጀመሪ ዋጋ 15,000 ጋርሚን ምስ ኩሉ መዐቀኒ ህርመት ልብን ገለን ዘለዋ ኣወፊልካ ኣሎ። ሎሚ እንተ ደኣ ጽቡቕ ብቕዓት ነዚ ማልያ እውን ዓቂብካዮ ወጺኻ ብዙሓት ተኸታተልትኻ ከም ዝሕግዙኻ ርግጸኛ ኢና። ምኽንያቱ ሴም ናይ በይንኻ ወይ ናይ ወለድኻ ኣይኮንካን፣ ንሃገር ውልዶ ተቐዳዳማይ ኢኻ። ንሃገር ከተስሚ ኣብ ድርኩኺት ዘለኻ ተቐዳዳማይ ከም ምዃንካ ኩሉ ኤርትራዊ ከኣ ንዓኻ ንኸዕቢ ድሉው ምዃኑ እምንቶና እዩ እሞ እስከ ካብዚኣ ንላዕሊ ብሽግለታ ንክትረክብ እንታይ ተመሓላልፎ መልእኽቲ ኣለካ? እወ፣ ብጣዕሚ ደመስግኖም በቲ ኩሉ ዝገብሩ ኣለዉ፣ ብዓቢኡ ንሲነማ ሰመረ ማለት እዩ። ነዚ ኩሉ ዕቤት ትገብሮ ኣላ ማለት እዩ፣ ንተቐዳደምቲ ንዓና ንኩሉ ማለት እዩ። ሕጂ ካብዚ ዘለኹዎ ከዓ ኣብ ሳይክል ጸገም ኣሎ፣ ካብዚኣ ትዓቢ ተረኺብካ ከዓስ እቲ ብቕዓት ልዕሊኡ ይኸይድ ማለት እዩ። በዚኣ ከም ዝኾነስ ብኻልእ ሳይክል ቀይርካ ከዓስ ዓብ ዓወት እዩ ዝመጽእ ማለት እዩ። ሕጂ ዝኾነ ሽግር የብሉን፣ ቀስ ኢልና ከዓ ነምጽኦ ኢና። ጽቡቕ። ኣብ 2024 ኣብ ናይ ሃገረ ኬንያ ዝተኣንገደ ቻምፒዮን ኤርትራ ኣርባዕቲኹም ናይ ጁኒየር ተቐዳደምቲ ብሉጽ ውጽኢት ኣመዝጊብኩም፣ ሽምኩም ሽም ሃገርኩም ኣጸዊዕኩም መጺኹም ኢኹም። ካብኡ ሒዝካ ስጋብ ሕጂ ከኣ ነዚ ብቕዓት ዓቂብካዮ ኣለኻ። ኣብዛ እዋን እዚኣ ከኣ ናይ ዓበይትን ትሕቲ 23 ዓመትን ኢኻ ዘለኻ እሞ እስከ እቲ ኩሉ ናትካ ራእይ ካብ ግዜ ናብ ግዜ ተምጽኦ ዘለኻ ብቕዓት ካብ ምንታይ እዩ እቲ ምስጢር? እወ፣ ስጋ ኮርሰስ ዳርጋ ትሬን ዝኾነ ኣብ ኩሉ ነገር ኣየ ዳርጋ ትኽክል እየ ዝሰርሖ፣ ብስልጣነይ ዝተዋህበኒ ማለት እዩ። እታ ዝበለኒ ዳርጋ ኩላ እየ ዝገብራ። ሕጂ ኣብ ኬንያ ዝነበረ ብጣዕሚ ጽቡቕ ጸወታ እዩ ነይሩ። ዋላ ኣብ ኬንያ ዝተዓወትናሉስ ሳይክልስ ከምዚአን ሳይክልና ሒዝና ነይርና። ከምዚአን ሒዝና ከለና ከማን ቆሪጽናዮም ናይ ነዊሕ ግዜ ፌልና ኣቲና። ሳይክል ዘን ሕጂ ዘለዋ ሞዴል እንተንቕይር ከኣስ ከመይ ምስ ኮነ ማለት እዩ። ሕጂ ከኣ ነዚ ዘሎ ጸገማ ናይ ሳይክል እንተዝዕረየልናስ እዚ ማራ ጽቡቕ ነይሩ ማለት እዩ። እቲ ደሓን እዩ። ጽቡቕ፣ ጽቡቕ። ኩሉ ክዕረዩ። ሎም መዓልቲ ማልያኻ ዓቂብካ ክትወጽእ ሰብ ምሉእ ተስፋ ኢና። ኣብ መወዳእታ ብዓወት ክንራኸብ። ኣሜን። ክቡራት ተኸታተልቲ ሲነማ ሰመረ፣ እዚ ትሪእዎ ዘለኹም ውልዶ ተቐዳዳማይ ብጋንታ ኣስፔኮ ተመልሚሉ ዝዓበየ ናይ ግዜ ማልያ መሪሑ ኣብ መዛዘሚ ዙር ዞባ ማእከል ይኣቱ ኣሎ እሞ ብሽም ኩልኹም ዓወት ንምነየሉ። የቐንየልና። Thank you. ሕራይ ወፍያ ይቕጽል ኣሎ። ሕጂ እውን ዮኤል ኣማኑኤል ካብ ሓውኻ 500 ናቕፋ፣ እሴት ሙሴ ካብ ተኽለ ኣዚም ደረሽ 200 ናቕፋ ተወፊልካ ኣለኹም። ኤርምያስ ዕቑባይ ካብ ዚዶ 200 ናቕፋ፣ ዳንኤል ሃይለ ካብ ሰላም 200 ናቕፋ፣ እሴት ሙሴ ካብ ሓውኻ 200። ዮኤል ገብረሂወት ካብ ኣዴኻ 500 ናቕፋ፣ ሰብሮን ኤፍሬም ካብ ኣቦኻ 200 ናቕፋ፣ ኣሌክሳንደር ግርማይ ካብ ኣቦኻ 200 ናቕፋ፣ ዮኤል ኣማኑኤል ካብ ተኽለ ኣዚን ጎዳይፍ። ሳልሳይ መድረኽ ዙር ዞባ ማእከል፣ ሳልሳይ መድረኽ፣ ኣብ ዘላያ ጥራይ። ሳልሳይ መድረኽ ግደፍ፣ ኣይትውረድ፣ ግደፍ። ዙር ዞባ ማእከል ቅጽበታዊ ውድድር ናይ መወዳእታ፣ ናይ መወዳእታ ቅጽበታዊ ውድድር፣ ናይ መወዳእታ ቅጽበታዊ ውድድር፣ ሓያል ዝኾነ ቅጽበታዊ ውድድር የካይዱ ተቐዳደምቲ። ሳልሳይ መድረኽ ዙር ዞባ ማእከል ጁኒየር ተቐዳደምቲ፣ ጁኒየር ተቐዳደምቲ ሓያል ቅጽበታዊ ውድድር እዩ ዝካየድ ዘሎ። ጋንታ ደንደን ንቕድሚት ወፂኡ ኣሎ። ጋንታ ደንደን፣ ጋንታ ደንደን፣ ጋንታ ደንደን፣ ጋንታ ደንደን። ኤሪቴል ደንደን ናይ ብሓቂ ሓያል ዝኾነ ቅጽበታዊ ውድድር ኣካይዶም። ናይ ኤሪቴል ምስ ናይ ሓንሳብ ገና ኣይወዱን ኣለዉ። ናይ ብሓቂ፣ ናይ ብሓቂ ብሓያል ቅጽበታዊ ውድድር ተዛዚሙ ኣሎ። ሳልሳይ መድረኽ ጁኒየር ተቐዳደምቲ ደቂ ተባዕትዮ ከምዚ ንከታተሉ ዘለና። ገና ብዝሒ ዘለዎም ተቐዳደምቲ ብሓንሳብ እዮም ብዘይ ዝኾነ ምፍልላይ ቅጽበታዊ ውድድር ኣካይዶም። ጀሚራ ክሳብ ትውዳእ ድማ ከም ዝተዓዘብኩሞ ብሓያል ናህሪ እዮም ከካይድዎ ጸኒሖም። ኣብ መንጎ ናይ ደንደንን ኤሪተልን ድማ ሓያል ዝኾነ ቅጽበታዊ ውድድር ተኻይዱ ኣሎ። ውጽኢቱ ናባኹም ከነብሎ ኢና ክቡራት ተኸታተልትና። ሕጂ ድሕርዛ ትከታተልዋ ዘለኹም ድማ ዓበይትን ትሕቲ 23 ዓመት መዛዘሚ ሻድሻይ መድረኾም ድሕሪ ናይ ቀዳም ኣብ ዕረፍቲ ምውዓሎም ከካይዱ እዮም። ኩሉ ተዓዛቢ ድማ መን ተዓወተ ናይ ጁኒየር ተካእቲ ተቐዳደምቲ ውጽኢት ንምስማዕ እዛኑ ጸልዩ ይጽበይ ዘሎ። ከምዚ ንከታተሎ ዘለና ሓያል ዝኾነ ቅጽበታዊ ውድድር እዮም ኣካይዶም። ብዝሒ ዘለዎም ተጠርኒፎም ብዘይ ዝኾነ ምፍልላይ እዮም ናይ ጁኒየር ተቐዳደምቲ ብሓባር ቅጽበታዊ ውድድር ኣካይዶም። ስለዚ ናይዛ መድረኽ ውጽኢት ቀዳሞት ናባኹም ከነብሎ ኢና። ከምዚ ንከታተሎም ዘለና ክቡራት ተዓዘብትና፣ ዓበይትን ትሕቲ 23 ዓመትን ድሕሪ ትማሊ ቀዳም ኣብ ዕረፍቲ ምውዓል ሻድሻይ መድረኽ ንምክያድ በብጋንትኦም ኣብ መስርዕ እዮም ዝርከቡ ዘለዉ። ተዓዋቲ ዙር ዞባ ማእከል ድሕሪ ዝተወሰነ ሰዓታት ክፍለጥ እዩ። ምኽንያቱ ጫማልያ ገይሩ ዘሎ ሴም እየብ፣ ናይ ዓቐበት ዕዉት ማልያ ገይሩ ዘሎ ኤሳው ፀሃየ 16 ካሊእ ጥራሕ እዩ ፈልይዎ ዘሎ። ኣብ ሳልሳይ ቦታ ዘሎ ድማ ኤስሮም እስቲፋኖስ እዩ። ብ43 ካሊእ ተፈልዩ ኤስሮም እዩ ኣብ ሳልሳይ ዘሎ። ከምዚ ንከታተሎም ዘለና ድማ ሎሚ ተቐዳደምቲ ድሕሪ ናይ ሓሙሽተ መዓልቲ ተኸታታሊ ጉዕዞ ኣብ ዕረፍቲ እዮም ውዒሎም። ትማሊ ቀዳም ኩሉ ሓይሎም ኣማሊሶም ዘለዎም ብሽክለትኦም ጽገና ኣካይዶም ድማ ሎሚ ንመዛዘሚ ዙር ዞባ ማእከል ሓያል ዝኾነ ምድላው ተዳልዮም ኣለዉ። ኑር ኣሕመድ ሓደ ካብቶም ብነጥቢ ዝመርሕ ዘሎ ተቐዳዳማይ እዩ። ናይ ጋንታ ደንደን ብ14 ነጥቢ ተመሳሳሊ ምስ ሄርሞን ኢሳቅ እዮም ኣብዚ መድረኽ እዚ ዝኣትዉ ዘለዉ። ኑር ኣሕመድ ሎሚ ሓያል ዝኾነ ጻዕሪ ዝሓቶ እዩ ምስ ሄርሞን፣ ምኽንያቱ ክልቲኦም ናይ ነጥቢ ብሓባር ኣብ ኢንተርሚድየት እውን ክልተ ኣለዎም። ስለዚ ሄርሞን ኑር ኣሕመድን ድሕሪ ተወሰነ ሰዓታት ኢና ዕዉት ቀጠልያ ማልያ ክንፈልጥ። ከምኡውን ብ16 ካልኢት ጥራሕ ተፈልዩ ዘሎ ኤሳው ካብ ናይ ኣስፔኮ ሴም እየብ፣ ናይ ሰምበል ኤስሮም እውን ብ43 እዩ ተፈልዩ ዘሎ። ምልውዋጥ ማልያ ክመጽእ ድዩ? ዙር ዞባ ማእከል ኣብ ድሕሪ ዝተወሰነ ሰዓታት ምዝዛም ብሓባር ክንከታተሎ ኢና። ስለዚ ድሕሪ ናይ ሓሙሽተ መዓልቲ ከቢድ ውድድር ትማሊ ቀዳም ኣብ ዕረፍቲ ድሕሪ ምውዓል ተቐዳደምቲ ዓበይትን ትሕቲ 23 ዘለዎም ብሽግለቶኦም ኣዳልዮም ሓይሎም ኣኻኺቦም ኣብ ውድድር ተዳልዮም ኣለዉ። የክልቲኦን እንዳሃበን። ክቡራት ተኸታተልትና፣ ሰለስተ ኣብ ቅድሚት ንከታተሎም ዘለና ሴም ናይ ብጫ ማልያ እዩ። ከምኡውን ኑር ኣሕመድ ምስ ናይ ኤሳው ፀሃየ ናይ ዓቐበት። እዛ ትማሊ ቀዳም ዕረፍቲ ድሕሪ ምውዓል እዮም መፂኦም ዘለዉ። ዕረፍቲ ከመይ ነይሩ ትማሊ ቀዳም ሴም? ኣምላኽ መስገን ጽቡቕ፣ ጽቡቕ ሳንዲተይ፣ ደሓን እዩ። ከመይ ተዳሊኻ ኣለኻ? ደሓን እዩ፣ ጽቡቕ። ጽቡቕ። እስከ ናብ ኤሳው ሃብ። ኤሳው ኣንበሳ ዓቐብ ኮይንካ ኣፍሊጥካ ኢኻ። ኣብዛ ሰዓት እዚኣ ብ16 ካልኢት ካብ ሴም ተፈሊኻ ኣለኻ። ኣብ ናይ ግዜ ኢኻ ክትወዳደር። ከመይ ተዳሊኻ ኣለኻ? ኣምላኽ መስገን ምድላዋት ጽቡቕ ኣሎ፣ ደሓን እየ። እታ ናይ ብጫ ኸዓ ተኾነ ከምኣ ተዘይኮነ ኸዓ ክንጽዕረላ ኢና። ደሓን እያ። ጽቡቕ ዕድል። ሰላም ጀሚርና ብሰላም እውን። ጽቡቕ ዕድል ግበረልኩም። እስከ ናብ ኑር ሃብለይ። ኑር ኣሕመድ ዓብደልውሃብ ብ14 ነጥቢ ምስ ሄርሞን ኢሳቅ ናይ ኤሪተል ተፈልዩ ኣሎ። ሎም መዓልቲ ምስ ሄርሞን ትገብርዎ ናይ ሓያል ዝኾነ ናይ ነጥቢ ክህሉ እዩ። ከመይ ኢና ክንጽበ ካብ ኑር? ማሲ ሎማዓንቲ እንዳ ብዝያዳ ክተፍልጥ ማለት እዩ። ብሓፈሻ ክልተ ኢንተርሚኔት ኣሎ። ናብ መወዳእታ ኸዓ እታ ዝዓበየት ነጥቢ ስለ ደላ እታ ቀጠልያ ማልያ ጌና ሎማዓንቲ እያ እታ ፀወታ ክትጅምር። ግድን ምስ ሄርሞን ጥራይ ዘይኮነስ ምስ ኩሎም ተቐዳደምቲ ዝኾነ ተቐዳዳማይስ ዕድል ኣለዋ እዛ ቀጠልያ ማልያ ንክወስድ። ኣነ ኸዓ ዝያዳ ኣብ ቅድሚት ስለ ዘለኹ ክሕዛ ክፍትን እየ ማለት እዩ። ጽቡቕ ዕድል ይግበረልኩም ንኹልኹም ተሳተፍቲ። የቐንየልና። ኣብቲኦም ገለገለ ክንዛረብ። ክቡራት ተኸታተልትና፣ ብዳይሬክተር ጀነራል ባህልን ስፖርትን ዞባ ማእከል ኣቶ ኣስመሮም ጸገብርሃን ተመሪቑ ዝብገስ ዘሎ ዙር ዞባ ማእከል መዛዘሚ ተቐዳደምቲ 36 ዙርያ እዮም ከካይዱ። ኣብዚ ትሪእዎ ዘለኹም ውድድር 120 ኪሎ ሜትር ከካይዱ እዮም። ክልተ ኢንተርሚዲየት ናይ ነጥቢ ኣለዎም። ስለዚ ኩሎም ኣብ ምብጋስ እዮም ዝርከቡ ዘለዉ። ነዚ መደብ ድማ ንሕና ከምዚ ደጋ ክቡራት ተኸታተልትና፣ ኣብ ምጅማር ኢና ንርከብ ዘለና። ኩልኹም እዚ መደብ ክሳብ ጀሚሩ ዝውድእ ምሳና ላይክ ጌርኩም ፈልምዎ። ስለዚ ኣብ ምድላው ኣለዉ፣ ኣብ ምብጋስ እዮም ዘለዉ። ዓበይትን ትሕቲ 23 ዓመትን ሰለስቲኦም መራሕቲ ኣብ ቅድሚት ዘለዉ ብግዜ ነጥቢ ዓቐብ ድማ ጽቡቕ ዝኾነ ዕላል የካይዱ ኣለዉ። ብሩህ መዓልቲ ይግበረልና ኢሎም እዮም ክዘራረቡ ጸኒሖም ኣቐዲሞም። ስለዚ ክቡራት ተኸታተልትና፣ ዙር ዞባ ማእከል ድሕሪ ክንደይ ናይ በረኻ ውድድር ኣብ ከተማ መዛዘሚ ይረክብ ኣሎ። መወዳደሪ ቦታ ኢንሹራንስ ሓደ ዙርያ 3.7 ኪሎ ሜትር እዩ። ኣብ ከባቢ ኢንሹራንስ ዓቐብ ክድይቡ እዮም። ብባርተሪኖ ቁልቁሎት ዳንኤል ፋስት ፉድ ቁልቁል ወሪዶም ጎደና ሓርነት ይብገሱ ኣለዉ፣ ይብገሱ ኣለዉ። ሰዓት እዚ ብሩኽ መዓልቲ ይግበረሎም ተቐዳደምትና። ኩላትና ብሰላም ጀሚሩ ውድድር ብሰላም ክዛዘም ብዘይ ዝኾነ ይኹን ሓደጋ ሰብ ምሉእ ተስፋ ኢና። ስለዚ እዚ ውድድር ጀሚሩ ኣሎ። ምሳና ከታተልዎ ድማ ዕድሜና እዩ። ክቡራት ተኸታተልትና፣ ከምዚ ንከታተሎም ዘለና ዓባይ ጉጅለ ኣብ ክልተ ተመቒላ ኣላ። ኣብ ክልተ ተመቒላ ኣላ። ናሆም ኤፍሬም ናይ ጋንታ ኤሪተል ዘለዎም ኣብ ቅድሚት ኣለዉ። ከምዚ ንከታተሎም ዘለና ነዊሕ ፈልዮም ኣለዉ። ካብዚኦም ናሆም ኤፍሬም ፈዜ ምስ ሚኪኤለ ዳንኤል። ተቐዳደምቲ እዮም። ዓባይ ጉጅለ ገና ንዕኦም ንምህዳን እያ ትብል ዘላ። ካልኣይቲ ጉጅለ ሕጂ እውን ናይ ውልቂ ተቐዳደምቲ በብሓደ መልቁ ኣለዉ። ናይ ውልቂ ተቐዳደምቲ ሱራፌል ተስፋጽዮን ምስ ሜሮን ግርማይ ሕጂ እውን ናይ ውልቂ ተቐዳደምቲ እዮም ኣብ ሓያል ምስዓብ ዝርከቡ። ሳይሞን ተኽለብርሃን ናይ ውልቂ ንዓባይ ጉጅለ ይስዕብ ኣሎ። ሳይሞን ተኽለብርሃን ኣብ መስመር ባጽዕ ዝተኻየደ ብውልቁ ምስ ቅድሚት ደይቡ ራብዓይ ዝወፀ ተቐዳዳማይ ሳይሞን ዓቐበት ምሽራን ስዒቡ ኣሎ። ዓባይ ጉጅለ ነዊሕ ፈልዮም መፂኦም ኣለዉ። ክሳብ ሕጂ እዞም ንከታተሎም ዘለና ተቐዳደምቲ ናይ ጋንታ ደቡብ ሓያል ኣንበሴ ዳንኤል ርእሶም 40 ሰከንድ፣ ናይ 40 ሰከንድ ፍልልይ ኣለኩም። ኣስተውዕሉ፣ ናይ 40 ሰከንድ ፍልልይ ኣሎ። ኣብዛ ቅድመይ ዘለኻ ቤት ካውድ ኣለማ። 37 ካልኢት ጌራቶ ኣላ፣ ሰለስተ ካልኢት ከሲባ መፂኣ ኣላ። ከምዛ ንከታተላ ፀናሕና ዙርያ ሰለስተ ተቐዳደምቲ ኣምሊጦም ዝፀንሑ ዓባይ ጉጅለ ይወሓጡ ኣለዉ። ዓባይ ጉጅለ ብሓያል ናህሪ ኬቨን ተኽለማርያም ብሓያል ናህሪ ይስዕብ ኣሎ ንዓባይ ጉጅለ። ዓባይ ጉጅለ ጋንታ ደንደን፣ ጋንታ ደንደን ሓያል ዝኾነ መጥቃዕቲ ኣካይዱ ኣሎ ብዓቐበት ኢንሹራንስ ከም ንከታተሎ ዘለና። ምስ ዓባይ ጉጅለ ናይ 46 ፍልልይ ኣለኩም። ናይ 46 ሰከንድ ፍልልይ ኣለኩም። ኣስተውዕሉ። ምስ ቀዳመይቲ ግሩፕ ናይ 52 ሰከንድ። ክቡራት ተኸታተልትና፣ ናይ ኢንተርሚዲየት ደወል እያ ተደዊላ ዘላ። ቅጽበታዊ ውድድር የካይዱ ኣለዉ ተቐዳደምቲ። ቅጽበታዊ ውድድር የካይዱ ኣለዉ። ምስግጋር ደው ኣብል። ቅጽበታዊ ውድድር የካይዱ ኣለዉ። ከም ትከታተሎም ዘለኹም ናይ ኤሪተል ብነዊሕ ወፂኡ ኣሎ። ናይ ኤሪተል ብነዊሕ ወፂኡ ኣሎ። ቅጽበታዊ ውድድር የካይዱ ኣለዉ። ናሆምን ሚካኤል ዳንኤልን ብዓይንኻ ክትፈልዮ ዘይትኽእል ቅጽበታዊ ውድድር ኣካይዶም ኣለዉ ክልቲኦም። ናሆም ኤፍሬም ምስ ሚካኤለ ዳንኤል ናይ ጋንታ ደንደን ብዓይንኻ ክትፈልዮ። ክትፈልዮ ዘይትኽእል ቅጽበታዊ ውድድር ኣካይዶም ኣለዉ። ዓባይ ጉጅለ እውን ብድሕሪት ትመጽእ ኣላ። ኣብ ሰዓት እዚ ዓባይ ጉጅለ ብድሕሪት ትመጽእ ኣላ። ኣብዛ ዝተኻየደት ኢንተርሚድየት ሰለስተ ቀዳሞት ናይ 3፣ 2፣ 1 ካልኢት ቦናስን ነጥብን እዮም ኣካይዶም። ናይ ነጥቢ ኑር ኣሕመድ ዓብዱልወሃብ ካብ ጋንታ ደንደን ይስሕባ እዩ ዘሎ። ዓባይ ጉጅለ ኑር ኣሕመድ ዝኾነ ይኹን ክሳራ ካብ ነጥቢ ሒዞም ዘለዉ ኣይረኸበን ኣሎ። ኑር ኣሕመድ ቀጠልያ ማልያ ገይሩ ዘሎ ናይ ደንደን ዓባይ ጉጅለ ተርከም ዓተር ኣቢልዋ ኣሎ። ሰዓት እዚ ቀዳመይቲ ጉጅለ ተሸፊናትሉ ኣላ ንኑር ኣሕመድ። ቀዳመይቲ ጉጅለ ተሸፊናትሉ ኣላ እታ 3 ነጥቢ። እወ፣ ንዓ፣ ኣረ። ቀዳመይትን ካልኣይትን ጉጅለ ተሓዋዊሰን ኣለዋ። ከምዚ ንሪኦም ዘለና ሕጂ እውን ጋንታ ኤሪተል መጥቃዕቲ ሓበን ንገብር ኣሎ። ቀዳመይትን ካልኣይትን ተሓዋዊሰን ኣለዋ። ቀዳመይቲ ኢንተርሚድየት ሚካኤል ዳንኤል ናይ ደንደን፣ ናሆም ኤፍሬም ናይ ኤሪተል፣ ኤስሮም ኤፍሬም ብውልቂ 3 ነጥብን 3 ካልኢትን ከምኡ ክልተ ናይ ግዜ ከምኡ ናይ ነጥቢ ከሲቦም ኣለዉ። ድማ ሕጂ እውን ደንደን ቀዳመይቲ ኣላ፣ ካልኣይቲ ኣስፔኮ፣ ሳልሰይቲ ትጽቢት። ናይ ጁኒየር ደቂ ኣንስትዮ ተሸለምቲ ዝኾንክን ብነጥቢ ሮዚና ብርሃነ ካብ ደንደን፣ ሲዶም ሃብቶም ካብ ሰራልሳ። ብናይ ግዜ ቀዳመይቲ ሮዚና ብርሃነ ደንደን። ንእሽተይ ቃል ከስምዐና እዩ ምክትል ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል። ንእሽተይ ከስምዐና እዩ፣ ጽልና ንከታተል። ኣራይ፣ ሓጺር ጸብጻብ ቅድድም ብሽክለታ ናይ ዝቐነናዮ ክቕርብ። ሓጺር ጸብጻብ ቅድድም ብሽክለታ ዞባ ማእከል፣ ዙር ዞባ ማእከል። ዝኸበርካ ዋና ኣካያዲ ስራሕ ዞባ ማእከል ኣቶ ዘሪት ተወልደብርሃን፣ ዝኸበርካ ዳይሬክተር ጀነራል ክፍሊ ባህልን ስፖርትን ኣቶ ኣስመሮም ጸጋብርሃን፣ ዝኸበርካ ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኣቶ ተመስገን ረዳይ ረዳ፣ ዝኸበርክን ዝኸበርኩምን ዕዱማት ኣጋይሽና፣ ኣቐዲምና ዕድሜና ኣኽቢርኩም ብምምጻኹም ብስም ፌደሬሽን ቅድድም ብሽክለታ ዞባ ማእከል የመስግን። መጀመርያ እንቋዕ ናብዚ ኣብቅዓና እናበልኩ፣ እዚ ንክልተ ሰሙናት ክካየድ ዝቐነየ ሓደ ካብ ዓበይትን በዳህትን ዝኾነ ዓመታዊ ውድድርና ዙር ዞባ ማእከል ኮይኑ፣ ኣብ ናይ ተልሜደን ወይ ማውንቴን ባይክ ብሰለስተ ክሊ ዕድመ ደቂ ተባዕትዮ 340 ተቐዳደምቲ፣ ብደቂ ኣንስትዮ 30 ተቐዳደምቲ፣ ብድምር 370 ዝኾኑ ዝተሳተፍዎ ሓያል ዝኾነ ናይ ክልተ መድረኽ ዝሸፈነ ውድድር ተኻይዱ። ኣብ ናይ ልሙዳት ዳኮርሶ ናይ ደቂ ኣንስትዮ ካብ ዕለት 23 ስጋብ 29 ወርሒ 3 2026 ንሽዱሽተ መዓልታት ዝቐጸለ ብድምር 42 ተቐዳደምቲ ዝተሳተፍዎ ብናይ ግዜ ውድድር ዝጀመረ ካብ ኣስመራ ተበጊሰን ንሰገነይቲ፣ ዓዲ ተከሌዛን፣ ጊንዳዕ፣ ሕምብርቲ፣ ከምኡውን ኣብ ኣስመራ ብድምር ን550 ኪሎ ሜትር ዝሽፍን ርሕቀት ተሰሪዑለን እኳ እንተነበረ፣ ኣብ ናይ ራብዓይ መድረኽ ንዝተወሰነ ርሕቀት ምስ ተጓዕዛ ብዘጋጠመ ሓያል ንፋስ ከቋርጻ ብምኽኣለን ናይ 430 ኪሎ ሜትር ዝሸፈነ ውድድር ኣካይደን። ኣብ ናይ ዩዝ ክልተ መድረኻት 96 ተቐዳደምቲ፣ ኣብ ናይ ጁኒየር 145 ተቐዳደምቲ፣ ኣብ ናይ በረኻን ከተማን ናይ ሰለስተ መድረኻት ዝሸፈነ ውድድር ኣካይዶም። ኣብ ዓበይቲ ናይ ኤሊት ምድብ ዝርከቡ ልዕሊ 140 ዝኾኑ ተቐዳደምቲ ካብ ዕለት 30 ወርሒ 3 ክሳብ 5 ወርሒ 4 2026 ናይ ሽዱሽተ መድረኻት ዘጠቓለለ ኣስታት 800 ኪሎ ሜትር ዝሸፈነ ርሕቀት ብናይ ግዜ ውድድር ዝጀመረ ካብ ኣስመራ ተበጊስካ ንዲጋ ሓዋጹ፣ ከረን፣ ደቀምሓረ፣ ሕምብርቲ፣ ጋሕተላይ ከምኡውን ኣብ ኣስመራ ተኻይዱ። እዚ ንዝተፈላለዩ ቅርጺ መሬትን ሓያል ንፋስን ዝተሓወሶ ዝተኻየደ ሓያል ውድድር ብኣርባዕተ ዓይነት ማለት ብናይ ውልቅን ናይ ጋንታን ናይ ግዜ ውድድር፣ ናይ ነጥቢ፣ ናይ ዓቐብን ዘጠቓለለ ኮይኑ ብገምጋም ኣብ ሰዓት 40 ኪሎ ሜትር እናተጓዓዙ ዝሸፈንዎ እዩ ነይሩ። ፌደሬሽን ነዚ ውድድር ንምክያድ ኩሉ ዘድሊ ቅድመ ምድላዋት ገይሩ ስለ ዝተበገሰ፣ ብዘይካ ኣብ ናይ መወዳእታ ዝተራእየ ሓደ ሓደ ጸገማት እሞ ብምትዕጽጻፍ ተወፋይነት ናይ ኩሎም ኣካላት ተሳተፍቲ ናይዚ ውድድር ዝተሰግረ እንተዘይኮይኑ፣ ብዘይ ዝኾነ ዕንቅፋት ኣብ መዛዘሚ በጺሑ ንዕዉታት ሽልማት ኣብ ምዕዳል በቒዑ ይርከብ። ኣብ መወዳእታ ንኹሎም ተቐዳደምትን ኣለይቶምን ኣባላት ወዳቢ ኣካልን ብግዜኦም ብመካይኖም ጉልበቶም ተወፍዮም ዝሓገዙና ኣካላት ኮሚሽን ስፖርት፣ ፖሊስ ኤርትራ፣ ፖሊስ ዞባ ማእከል፣ ፖሊስ ዞባ ደቡብ፣ ፖሊስ ዞባ ዓንሰባ፣ ፖሊስ ዞባ ሰሜናዊ ቀይሕ ባሕሪ፣ ጨንፈር ሚኒስትሪ ጥዕና ዞባ ማእከል፣ ሚኒስትሪ መጓዓዝያ ዞባ ማእከል፣ ጨንፈር ሚኒስትሪ መጓዓዝያ ዞባ ማእከል፣ ሚኒስትሪ ዜና፣ ሚኒስትሪ ትምህርቲ፣ ፖሊስ ትራፊክ ዞባ ማእከል፣ መኮንን መራኸቢታት፣ ብዓብዩ ኸኣ ምምሕዳር ዞባ ማእከል፣ ከምኡውን ንክፍሊ ባህልን ስፖርትን ንጨንፈር ስፖርት ዞባ ማእከል፣ ማሕበር ገዳይም ተቐዳደምቲ ቅድድም ብሽክለታ፣ ካልኦት ዘይተጠቐሱ መሻርኽቲ ውልቀ ሰባት ንዝገበርኩምልና ዕዙዝ ምትሕብባር ብስም ፌደሬሽን ቅድድም ብሽክለታ ዞባ ማእከል ልዑል ምስጋና የቕርብ። ዘላለማዊ ዝኽሪ ንስውኣትና፣ ዓወት ንሓፋሽ። ኣሜን። የቐንየልና መምህር ሳምሶም። ዝኸበርኩም ተኸታተልቲ፣ ካልኣይቲ ናይ ነጥቢ ኢንተርሚድየት ተደዊላ ኣላ። ከምዚ ንከታተሎ ዘለና ተቐዳደምቲ ካብ ግዜ ናብ ግዜ ነዚ ተዋሂብዎም ዝነበረ ርሕቀት ይውድኡ እዮም ዘለዉ። ኣብ ቀዳመይቲ ኢንተርሚድየት ሚካኤል ዳንኤል ናይ ጋንታ ደንደን ቀዳማይ ኮይኑ ተዓዊቱ፣ ናሆም ኤፍሬም ካልኣይ፣ ሳልሳይ ድማ ናይ ውልቂ ተቐዳዳማይ ጸኒሕና ክንሕብረኩም ኢና። ነጥቢ ተማቒሉ ኣሎ። ስለዚ ካልኣይቲ ኢንተርሚድየት ከምዚ ንከታተሎም ዘለና ብሓያል ቅጽበታዊ ውድድር ተጠርኒፋ ኣላ ዓባይ ጉጅለ። ኣብዛ ጸኒሕኩም ትከታተልዋ ብሓባር ንከታተላ። መጺኦም ኣለዉ ተቐዳደምቲ ኢንተርሚድየት ንምግባር መጺኦም ኣለዉ፣ መጺኦም ኣለዉ ዓባይ ጉጅለ፣ መጺኦም ኣለዉ ዓባይ ጉጅለ ንከታተሎም። ዓባይ ጉጅለ ሓያል ቅጽበታዊ ውድድር ተካይድ ኣላ። ዓባይ ጉጅለ ናይ ደንደን ኣብ ቅድሚት ጀሚሮም ኣለዉ። ናይ ደንደን ምስ ናይ ደቡብ ሓያል ቅልስ የካይዱ ኣለዉ። ናይ ደንደን ምስ ናይ ሰለስቲኦም ሓያል ዝኾነ ቅጽበታዊ ውድድር እዮም ኣካይዶም። ንኣት በረኸት እውን ምስ ናይ ደንደንን ናይ ደቡብን ኣብ መንጎ ሓያል ዝኾነ ቅልስ ከካይድ ጸኒሑ። ስለዚ ውጽኢት ጸኒሕና ናባኹም ከነብሎ ኢና። ከምዛ ዝተኸታተልኩማ ግን ደንደን፣ ጋንታ ደቡብ ከምኡ እውን ጋንታ ሰምበል ሰለስቲኦም ፊት ንፊት ተጠማጢሞም ጸኒሖም ኣለዉ። ግን ድሕሪ መን ከም ዝኣተወ ከዓ ሓቢርና ክንሪኦ ኢና። ክቡራት ተኸታተልቲ፣ ኣኽሊሉ ኣተሽም፣ ሳሙኤል ሓይሎም ናይ ውልቀ ኣኸቲሉ፣ ሰናይ ሕሩይ፣ ከምኡ እውን ጳውሎስ ገብረ ሚካኤል ካብ ደንደን፣ ክልተ ደንደን፣ ሓደ ውልቂ፣ ሓደ ኤሪተል፣ ኣርባዕቲኦም ካብ ዓባይ ጉጅለ ፈልዮም ኣለዉ። ሳሙኤል ሓየሎም ናይ ውልቂ ተቐዳማይ ሕጂ መሪሕነት ተቐቢሉ ኣሎ። ውድድር ክዛዘም ሸውዓተ ዙርያ እዩ ተሪፉ ዘሎ። እዛ ከይዳ ዘላ ጉጅለ ድልድልቲ እያ። ኣብዘን ተሪፈን ዘለዋ ንክትውድኦ እውን ትጽቢት ኣለዋ። ምኽንያቱ ደሓን ዝኾነ ግዜ ኣንጺፋ ኣላ ዓባይ ጉጅለ። ሕጂ ከም ንከታተላ ዘለና ብታሕቲ ኣብ ከባቢ ሓወልቲ ሽዳ እያ ዘላ። ዓቐበት ኢንሹራንስ ወዲኦም ኣለዉ። ኣርባዕተ እዮም ኣብ ቅድሚት ዘለዉ ተቐዳደምቲ። ዓባይ ጉጅለ ሕጂ መሪሕነት ብተቐዳደምቲ ጋንታ ኣስፔኮ ኣብ ምቕላስ ተረኪባ ኣላ። ከምዚ ንከታተላ ዘለና ኣስፔኮ ንተቐዳማይ ሴም እየብ ንምዕዋት ናታን መድሃኔ ኣብ ሓያል ቅልስ ይርከብ ኣሎ። ጋንታ ኤሪተል እውን ተገዲሞም ኣለዉ። ብረቲኡ ናታን እዩ ንሴም ንምዕዋት ኣብ ቅድሚት ዘሎ። ስለዚ ኣኽሊሉ ኣተሽም፣ ጳውሎስ ገብረ ሚካኤል ክልቲኦም ካብ ደንደን ኣብ ቅድሚት ኣለዉ። ሳሙኤል ሓየሎም፣ ሰናይ ሕሩይ ድማ ምስኦም እዩ ዘሎ። ክቡራት ተኸታተልትና፣ ሓላፊ ህዝባዊ ርክባት ፌደሬሽን ብሽክለታ ዞባ ማእከል ሙሴ ጎይትኦም ተብሎ እውን ኣብ ሓያል ዝኾነ ስራሕ እዩ ተጸሚዱ ዘሎ። እስከ ብሓንቲ ቃል ዙር ዞባ ማእከል ናይዘን ክልተ መድረኽ ክልተ ሰሙን ዝነበራ ከመይ ምገለጽካያ? ጽቡቕ። መጀመርያ እንኳዕ ናብዚ መጨረሻ ንሪኦ ዘለና ውድድር ክልተ ሰሙን ጠፊእና ቀኒና ኣብ በረኻታት ሎሚ መዛዘሚ ጌርና ኣለና። እንታይ ምገለጽካያ እንተልካኒ፣ ነዚ ህዝቢ ሲ ክሒስናዮ ንብል ብኣይ ወገን ማለት እዩ። ዓሚ ዝነበረና ጸገም ሎሚ ዓመት ንዕኡ ኣብ ግምት ኣእቲና ብሓያል ውዳበ ነዚ ውድድር እዚ ምስራዕና ናይ ዓሚ ብዙሕ ህዝብና ብዙሕ ዘምዝሞ ነበረ ስጋዕ ኣብ ሜድያን ገለመለን። ሕጂ ግን ክሒስናዮ ይብል ኣነ ማለት እዩ። ናይ ብሓቂ። ዝያዳ ክንክሕሶ ኢና ብሕጂ ግን ሎሚ፣ በቲ ወረታት ገለ ብዙሕ ንሰምዕ ነርና ገለ ግን ዝያዳ ሕጂ ግን ጽቡቕ ክሒስናዮ ክብል ተስፋ እገብር ኣነ ትሒስና ንብል። ምዝዛም ብዙሓት ኣጋይሽ ኣለዉ። እስከ ሕጂ ከምዚ ትሪኦ ዘለኻ ልዕሊ ኩሉ እንታይ ድም እቲ እዞም ምሳና ዘለዉ ሕጂ እቶም ናትና ሓለፍትና ኩሉ ማሕበረሰብ ስፖርት ካይቲ ስራሓት ናይ ዞባ ማእከል ብምልኦም ምሳና ኣለዉ። እቲ ዝሰራሕናዮ ሪኦሞ ኣለዉ። ተሓጒሶም ተሓቢኖም ናይ ብሓቂ ብኣካል እንዳመፅኦም ክስዕቡና ቀንዮም ብቴሌፎን እንዳደወሉ ገለ ሕጂ ካብ ምሳና ተረኺቦም ኣለዉ እሞ፣ እዛ ጽብቕቲ ውቅብቲ ኣስመራ ከምዚ ዓይነት እንግዶት ምግባራ ሎም መዓልቲ ከዓ ምስዚ ህሉው ኩነታት ዓለምና ክንሪኦ ከለና ሲ ንሕና ሃፍታማት እየ ዝብላኒ። ጸጋ ዘለና ህዝቢ ኢና። እዚ ከምዚ ኢልና ሰንበትና ምስ ሓለፍትና፣ ምስ ስድራና፣ ምስ ደቅና፣ ምስ ኣሕዋትና ከምዚ ኢልና ሰንበት ኣብዒልና ኣለና። ብዝሓየለ ስራሕ ክንሰርሕ ብድሕሪ ሕጂ እውን ተስፋ ገብር። ኣወዳድባና ከም ዝትሪኦ ዘለኻ ጽቡቕ ስራሕ እዩ ተሰሪሑ። ንዓመታ ካብ ዝበለጸ ክንሰርሕ ከኣ ተስፋ ገብር። ስለዚ ብዙሕ ዘረባ ኣይንፈቱና፣ ብተግባር እንተተዛረብና ይሓይሽ። ኣብ ደገን ኣብ ውሽጥን ኣብ ቀረባን ዘለኹም፣ ብሕልፊ ኣብ ምክልኻል ዘለኹም ሰራዊት፣ እንኳዕ ሓጎሰኩም። ንዓኹም ሒዝና ኢና እዚ ኩሉ ሰላምን ርግኣትን ረኺብና ንሰርሕ ዘለና። ኣብ ደገ ዘለኹም ህርፋን ዘለኩም ናይ ዓድኹም ናይ ኣስመራ ብማዕዶ ትርእይዋ ኣብኡ ከለኹም፣ ሕጂ ብኣካል ግን በዚ ሜድያ መጺኡ ዘሎ ብኣካል ምስኣ ውዒልኩም ኣለኹም እሞ፣ እቶም ርሒቕኩም ዘለኹም ተቓዳደምቲ ብሽክለታ ዝነበርኩም ኣበርክቶ ክትገብሩ ኣለኩም ኣብዚ ስፖርት። እዚ ስፖርት እዚ ናይ ህዝቢ እዩ። መን ኣመሓድረኩም ነይሩ? ንስኹም ከኣ ነዚ ሕጂ ዘሎ መንእሰይ ከኣ ግቡእኩም ክትገብሩ ኣለኩም እየ ዝብል። ትገብሩ ኣለኹም፣ እቶም ትገብሩ ጽቡቕ፣ ንዝገብር ሰብ ይገብር ኣሎ ኢኻ ትብሎ። ዘይገብር ጠፊኡ ዘሎ፣ ተሓቢኡ ዘሎ ድዩ ዋላ ገለ ከኣ ተባራበር እስከ፣ ኤርትራዊ ኢኻ። ስለዚ ጽቡቕ ኣራኽበና፣ ርሑስ ቅነ ኣውደ ዓመት ግበረልና። የቐንየለይ። ሲኔማ ሰመረ ከምዚ ሳንዲያጎ ናይ ብሓቂ ከምዚ ትኸድዎ ዘለኹም፣ ካሜራማን ብስራት እውን ኣሎ። ጽቡቕ ውህደት፣ ጽቡቕ ስራሕ፣ ካብዚ ብዝሓየለ ናትና ቻነል ከፊትና እውን ግዜ ምስ ማዕበለ ናትና መደባት ሰሪዕና እውን በቲ ዞባ ደረጃ ብሃገራዊ ፌደሬሽን ናቱ ቻነል ሒዙ ሰርሕ ይብል ተስፋ ገብር ንዓመታ እሞ የቐንየለይ፣ ክብረት ሃበለይ። የቐንየልና፣ ኣብ ስራሕ ኢኻ ዘለኻ፣ ምውዳእ እያ ዘላ እሞ የቐንየልና፣ ምስ ሸመይትኦም ተበሉ። ክቡራት ተኸታተልትና፣ ሕጂ እውን መራሒት ጉጅለ ብኣኽሊሉ ኣተሽም እናተቐለሰት ጳውሎስ ኣሎ፣ ከምኡ እውን ሰናይ ሕሩይ፣ ከምዛ ንሪኣ ዘለና ዓባይ ጉጅለ እውን ብድሕሪት ተቐልቂላ ኣላ። ኣብ ከባቢ ሽዳ በጺሓ ኣላ። ውድድር ክዛዘም ሽዱሽተ ኣንጀሊቲ ተሪፍዎ ኣሎ። ንከታተሎ ዘለና ተቐዳዳማይ ተስፎም ዑቕባማርያም ምስ ጋንታ ደቡብ ተሰሊፉ ነዚ ዙር ዞባ ማእከል ዝወዳደር ዘሎ እዩ። ተስፎም፣ ከም ንፈልጦ፣ ገዲም ተቐዳዳማይ ሃገራዊት ጋንታ ኣብ ፕሮፌሽናል ግዜ ዘሕለፈ፣ ሕጂ እውን ናብ ሃገሩ ተመሊሱ ምስ ጋንታ ደቡብ ምስታ ደዕበየቶ ተሰሊፉ ዝወዳደር ዘሎ እዩ። ተስፎም ከም ንከታተሎ ዘለና፣ ደገፍቱ ማሚቑ ድማ ካብ ዓባይ ጉጅለ ተሪፉ ዘሎ ይጓዓዝ ኣሎ። ኣኽሊሉ ኣተሽም ናይ ጋንታ ደንደን ብሓያል ናህሪ ንቕድሚት ይመጽእ ኣሎ። መራሒት ጉጅለ ድሮ ሓሙሽተ ዙርያ ተሪፍዋ ኣሎ። ጳውሎስ ገብረሚካኤል ምስ ናይ ደንደን ምስ ኣኽሊሉ፣ ሰናይ ሕሩይ፣ ሳሙኤል ሓየሎም ናይ ውልቂ ናይ ብሓቂ ንቕድሚት። እዛ ጉጅለ እዚኣ ድልድልቲ እያ። ዓባይ ጉጅለ እውን ብድሕሪት ትሃድኖም ኣሎ። ክቡራት ተኸታተልትና፣ እቲ ወሳኒ ናይዚ መድረኽ እዚ ቀጠልያ ማልያ ሰለስተ ተጻወትቲ ብ14 ነጥቢ ማዕረ እዮም ዘለዉ። ቀዲሙ ዝኣተወ እዩ ክረግጻ ኣብዛ ሰዓት እዚኣ። ምኽንያቱ ኑር ኣሕመድ ዓብደልውሃብ 14 ነጥቢ፣ ሄርሞን ኢሳቅ 14 ነጥቢ፣ ኣብዛ ኢንተርሚድየት ዝተዓወተ ካልኣይ ኮይኑ፣ ሮቤል ሃብተማርያም ናይ ጋንታ ደቡብ ክልተ ነጥቢ ብምርካቡ 14 ነጥቢ ማዕረ ኣለዉ። ናታን፣ ናታን፣ ናታን ክሳብ ሕጂ ይቕልስ እዩ ዘሎ። ናታን መድሃኔ፣ ናታን መድሃኔ ንዓባይ ጉጅለ ይቕልሳ እዩ ዘሎ። ናታን ከም ንሪኦ ዘለና ክሳብ ሕጂ ዓባይ ጉጅለ ኣብ ምምራሕ እዩ ዝርከብ ዘሎ። ሓጉሰኒ። ሓንቲ ሕቶ ግን ኣብ ቤንና ዋ፣ ብሓደ መዓልቲ እንድያ ኣምፂኣቶ። ከምታ ናይ ሩዋንዳ ብሓንቲ ዘጥፋእናዮስ ብሓንቲ ኣምፂኣቶ እዚኣ። ኣብ እኩብ ዘረባ። ተስፎም መፂኡ ኣሎ። ተስፎም፣ ተስፎም ንሃገራዊት ጋንታ ብዙሕ ዓመት ዝተሰለፈ ፕሮፌሽናል ተቐዳዳማይ ኣብ ውሽጥን ወፃእን ኮይኑ ብርክት ዝበለ ዓወት ዘመዝገበ እዩ። ምስ ጋንታ ደቡብ ተሰሊፉ ብናይ ቀደም ደገፍቱ ማሚቑ ድማ ውድድሩ የካይድ ዘሎ እዩ። ክቡራት ተኸታተልትና፣ ክሳብ ሕጂ ዓባይ ጉጅለ ኣይተሓወሰታን ዘላ። ኣብ ቅድሚት ዘለዉ መራሒት እውን ሕጂ ዓባይ ጉጅለ ተመቓቒላ ትመጽእ ኣላ። ዓባይ ጉጅለ ተመቓቒላ ፋሕፋሕ ትብል ኣላ። ንቐዳመይቲ ጉጅለ ብርክት ዝበለት ጉጅለ ረኪባታ ኣላ። ከምዚ ንከታተላ ዘለና ኣኽሊሉ ኣተሽም ንቕድሚት ይውርወር ኣሎ። ብርክት ዝበለ ተቐዳደምቲ ቁጽሪ በርኪታ ኣላ። ካብ ኣርባዕተ ከም ዝከታተላ ዘለና ዓባይ ጉጅለ ብኣኽሊሉ ኣተሽም፣ ጋንታ ሰምበል ብድሕሪት መጺኦም ኣለዉ። ጋንታ ሰምበል፣ ጋንታ ሰምበል፣ ጋንታ ሰምበል ናይ ብሓቂ 12 ተቐዳደምቲ እዮም። ዓባይ ጉጅለ ሕጂ እውን ብድሕሪት ናሆም ኤፍሬም መጥቃዕቲ ገይሩ። ዝሓዛ ባንዳ ሒዙ ዓባይ ጉጅለ ውድድር ኣብ ምዝዛም እዩ ዝኸይድ ዘሎ። ኩሎም ተዓዘብቲ ካብ ዘለውዎ ሓፍ ኮፍ ክብሉ ይጅምሩ ኣለዉ። ናይ ብሓቂ ኩሎም ከምዚ ንዕዘቦም ዘለና ደገፍቲ ከካብ ቦትኦም ሓፍ ኮፍ ዘበለ ሓያል ዝኾነ ፈተነታት ናይ ምምላቕ ይካየድ ኣሎ። ቀዳመይቲ ጉጅለ ብርክት ዝበሉ ልዕሊ 12 ተቐዳደምቲ ሓቒፋ ኣላ። ብናሆም ኤፍሬም ናይ ጋንታ ኤሪተል ድማ እናተቐለሰት ሕጂ ኣብ ምትእኽኻብ ትርከብ ኣላ። ዓባይ ጉጅለ ከምዚ ንሪኣ ዝጸናሕና ፋሕፋሕ ትብል ኣላ። ኩሎም ደገፍቲ ድማ ከም ዝሪኦም ዘለና ካብ ጻት ንጻት መሊኦም ዙር ዞባ ማእከል ኣማሚቖም ኣለዉ። መን ይዕወት? ደንደን፣ ሰምበል፣ ኣስቤኮ፣ ደቡብ እናበሉ መቸም ዝተፈላለየ ጋንታታቶም ደገፍቶም ይጽውዑ ኣለዉ። ክሳብ ሕጂ እታ ቀጠልያ ማልያ መን ከም ዝውንና ኣይተፈልጠን ዘሎ። ብ14 ነጥቢ ሰለስተ ተቐዳደምቲ እዮም ዘለዉ። ቀዲሙ ሕንጻጽ ዝረገጸ ካብ ሰለስቲኦም ተቐዳደምቲ ድማ ክዕወተላ እዩ። ስለዚ ከምዚ ንከታተሎ ዘለና ገና 120 ኪሎ ሜትር ንኩሉ ደጋፊ ከይተረድኦ እዩ ኣብ ምዝዛም ዝርከብ ዘሎ። ደገፍቲ ኩሎም ካብ ጻት ንጻት ዙር ዞባ ማእከል ንምዕዛብ ብጣዕሚ ከምቲ ናይ ቅድሚ ሕጂ ኩሉ ስፖርት ሃገርና ኸኣ ከም ዝፍለጥ ጸሓይ ንፋስ ከይበለ ደጋፊ እዩ ኣብዚ ከምዚ የዕብይዎ ዘሎ። ኩሉ ደጋፊ ድማ ጸሓይ ንፋስ ከይበለ እዩ ኣብዚ ዝውዕል። ስለዚ ደገፍቲ ኣስቤኮ እውን ናይ ኣስቤኮ ቱታ ገይሮም ማልያ ኣስቤኮ ለቢሶም እዮም ኣብ ምድጋፍ ጋንታ ኣስቤኮ መጺኦም ዘለዉ። ስለዚ ነንድግፍወን ጋንታታት ኩሎም ተቐዳደምቲ ናይ ኣስቤኮ ነንድግፍወን ጋንታ ይካትዑ እዮም ዘለዉ። እታ ናይ መወዳእታ ናይ ነጥቢ ቀጠልያ ማልያ ግን ብሰለስተ ተቐዳደምቲ መን ወነነ ቀዲሙ ሕንጻጽ ዝረገጸ ኢና ኣብዚ ሰዓት እዚ ክንከታተል። ካልእ ብዙሕ ናይ ምፍልላይ ክህልዎ ኢልካ ትጽበዮ ኣይኮነን። ክንገብረሉ ዶ? ክቡራት ተኸታተልትና፣ ስፖርት ተዳኢልና ብወለዲ ይካየድ። ወለዲ ክንደይ ዘይተኣደነ ባጀት ኣፍሲሶም እዮም ኣብ ስፖርት ንደቆም እናሰደዱ ዘዕብዩ እሞ፣ ሓደ ካብቶም ንደቁ ኣብ ስፖርት ልኢኹ ኣብ ዝለዓለ ደረጃ ዘብጽሕ ዘሎ ወላዲ ናታን መድሃኔ፣ ኣቶ መድሃኔ ግርማይ ኣሎ ጎንና። ከመይ ኣሎ ውድድር መድሃኔ ግርማይ? ውድድር ብጣዕሚ ጽቡቕ ኣሎ። ከመይ ኣሎ? ደቅኻ ምስ ኤሪተልን ምስ ኣስቤኮን ተሰሊፎም ዙር ዞባ ማእከል ይጻወቱ ኣለዉ። ክልቲኦም ኣንጻር ጋንታ ናይ ስፖርት ኲናት የካይዱ ኣለዉ። ከመይ ትሪኦም? ምስ መኖም ኢኻ ደጋፊ? ብጣዕሚ እየ ንክልቲኦም እንድየ ዝድግፍ። ንመኖም ኢኻ ትድግፍ? ንክልቲኦም እየ ዝድግፍ። ዓይ ከይትፈላልየኒ ከይተባእሰኒ። ቅድሚ ሕጂ ኸ ኣብ ኣስቤኮ ዲኻ ቴለ ኔርካ? ደቅኻ ከይተሓወሱ ከለዉ? እዋ፣ ደቀይ ከይተሓወሱ ከለዉ ኣስቤኮ እየ ነይረ። ኣብዛ ሰዓት እዚኣ ሕጂ? ሕጂ ግን ኣብ ክልተ ተመቓቒልና ኣለና። ንክልቲኦም ከዓ እድግፍ ኣለኹ። ጽቡቕ እሞ ስፖርት ሃገርና ብወለዲ እቲ መበገሲኡን ሰረቱን እሞ ስለቲ ትገብርዎ ዘለኹም ወፍሪ ኣዚና ነመስግን። ውድድር ይዛዘም ኣሎ። መን ከም ዝዕወት ከዓ የቐንየልና፣ ሓራይ የቐንየልና። Thank you። ሓራይ ዛንታ። ከምዚ ንሪኣ ዘለና ተዓዘብቲ ካብ ጻት ንጻት መሊኦም ካብ ዘለዉ ሓፍ ኮፍ ይብሉ ኣለዉ። ዓባይ ጉጅለ ኣብ ሓንቲ ሕጂ እውን ሓያል መጥቃዕቲ ይካየድ ኣሎ። ሳሙኤል ሓያሎም ሓያል ዝኾነ መጥቃዕቲ የካይዱ ኣለዉ ተቐዳደምቲ። ክሳብ ሕጂ ሳሙኤል ሓየሎም ናይ ውልቂ ተቐዳዳማይ ቀዳማይ ዕዉት ናይ ግዜ ውድድር። ከም ዝሪኦም ዘለና ተቐዳደምቲ ካብ ግዜ ናብ ግዜ ሓያል ዝኾነ መጥቃዕቲ የካይዱ ኣለዉ። ቁጽሪ 119 ሳሙኤል ሓየሎም ዘለዎም ሓያል ዝኾነ ፈተነ ይካየድ ኣሎ። ሕጂ እውን ብድሕሪት ሚካኤል ዳንኤል ማይ ደንደን፣ ሚካኤል ዳንኤል ሓፍ ኢሉ ኣሎ፣ ይሓዋውስ ኣሎ። ገና ተዓዘብቲ ክሳብ ሕጂ ነዛ 3.7 ርሕቀት ዘለዋ ሓደ ዙርያ ኮፍ ከይበሉ ካብ ቦትኦም ምቁር ዝኾነ ጸወታ መዛዘሚ ዙር ዞባ ማእከል እዮም ኣብ ምክያድ ዝርከቡ ዘለዉ። ዝተፈላለዩ ተዓዘብቲ ድማ መን ተዓወተ ይካትዑ እዮም ዘለዉ። ንዓይ ተትወኒ እዚአን ወዲ ናይ ጋንታ ኩዕሶ እዚአን ስታ ክገብራ እየን ኣብዚ መ ተኽለብርሃን ይመጹ ኣሎ። ሳይሞን፣ ሳይሞን፣ ሰለስቲኦም ናይ ውልቂ እዮም። ኩሎም ናይ ውልቂ ንቕድሚት ይመጹ ኣለዉ። ንከታተሎም ዘለና ዓባይ ጉጅለ ተጠርኒፋ ኣላ። ኣብ ቅድሚት ናይ ውልቂ ተቐዳደምቲ ናይ ምምላቕ የርእዩ ኣለዉ። ውድድር ክዛዘም ክልተ ዙርያ ተሪፉ ኣሎ። ድሕሪ እዛ ዙርያ እዚኣ ክትድወለሎም እያ ናይ መወዳእታ። ክልተ ዙርያ እዩ ተሪፉ ዘሎ ውድድር ክዛዘም። ስለዚ ኣብ ናይ ግዜ ዝመጽእ ለውጢ ኣይመስልን እዩ። ኣብታ ናይ መወዳእታ ቅጽበታዊ ውድድር ግን ናይ ነጥቢ ጥራሕ እታ ፍልልይ ክትመጽእ ተስፋ ተገይሩላ ዘሎ። ምክንያቱ 16 ካልኢት ካብ ኤሳው ምስ ሴም እዮብ ፍልልይ ዘሎ ተጠርኒፋ ብምህላዋ ዝመጽእ ለውጢ ኣይክህሉን እዩ። ተኸታተልቲ ናይ መወዳእታ ደወል ይድወል ኣሎ ሕጂ ብሰዓት እዚ። ናይ መወዳእታ ደወል ተቐዳዳማይ ሳሙኤል ሓየሎም። ናይ መጨረሻ ናይ መወዳእታ ደወል ይድወለሉ ኣሎ። ሳሙኤል ሓየሎም ተወዳደር ኣብ ቅድሚት ንበይኑ መፂኡ ኣሎ። ዓባይ ጉጅለ ናይ መጨረሻ ደወል ይወሃብ ኣሎ። ጋንታ ደንደን ኤፍሬም ዘርኣጋብር ትቕለስ ኣላ። ኑር ኣሕመድ ኣቐዲሉ ኣሎ ወዲ ጋንቱ። ስለዚ ደንደን ንኑር ኣሕመድ ንምዕዋት ኣብ ቅድሚት ይወፁ ኣለዉ። ሳሙኤል ሓየሎም ንበይኑ ተደዊሉሉ ኣሎ ብሰዓት እዚ። ከም ቀደምኩም ነዚ ሽልማት ናይ ምዕዳል መደብ እውን ምሳና ክትጸንሑ በዚ ኣጋጣሚ እዚ ንሕብር። ኣይተስግር ሕጂ፣ ኣይተስግር፣ ግደፍ። ግደፍ፣ ኣይተስግር። ደው እስከ ብሎ ኩሉ ደው ይበል ሕጂ ሓንሳብ። ሞባይል ሒዝካ ዘለኻ ኣይፍቀድን እዩ። ኣብ ቅድሜና ስእሊ ጽግዕ ትብል ሓንሳብ። ግደፍ። ሌባ ዳውዲ ግደፍ። ግደፍ፣ ኣብ ማእከል ኣትዮም ትረላ። ጀሚሮም ኣለዉ። ኤሪተል ኣስፔኮ ጀሚሮም ኣለዉ። ዓባይ ጉጅለ፣ ዓባይ ጉጅለ፣ ዓባይ ጉጅለ። ሰምበል፣ ሰምበል። ጋንታ ደቡብ፣ ጋንታ ሰምበል ናይ ብሓቂ ኣብ ጽቡቕ ዝኾነ ቅልስ ኣርእዮም። ናኦድ በረኸት ምስ ናይ ሮቤል ሃብተማርያም ሓያል ዝኾነ ቅልስ ኣርእዮም ኣለዉ። ቀጠልያ ማልያ ዘበለት ሕጂ ክንሪኣ ኢና። ከም ዝሪኣ ዘለና ቀጠልያ ማልያ ናብ ሮቤል ሃብተማርያም ከይዳ ኣላ ኮይኑ ይስምዓና ኣሎ ብወገንና። ክቡራት ተኸታተልትና፣ ውፅኢት ክሳብ ካብ ደያኑ ዝመፀና ሓንሳብ ዘይኣተዉ ኣለዉ፣ የእትዎም ሓንሳብ። ኣብ ካልእ ማልያታት ዝኾነ ይኹን ለውጢ የለን። ኣብ ቀጠልያ ማልያ ናይ ሰምበል ናኦድ በረኸት ምስ ናይ ጋንታ ደቡብ ሮቤል ሃብተማርያም ግን ሓያል ዝኾነ ቅጽበታዊ ውድድር ብምክያድ ኣብ ክልቲኦም እያ ጸኒሓ። ስለዚ ኩሎም ደገፍቲ ናብዞም ክልተ ሓያል ዝኾነ ቅጽበታዊ ውድድር ዘካየዱ ተቐዳደምቲ ገጾም ኣቢሎም ኣለዉ። ስለዚ ሮቤል ድዩ ስዒሩ ወላስ ናኦድ በረኸት? ሕጂ ናብኦም ከነብለኩም ኢና። ክልቲኦም ሓያል ዝኾነ ቅጽበታዊ ውድድር ኣካይዶም ኣለዉ። ሞራል ሃቡለን። ማሕበር ገዳይም ቅድድም ብሽክለታ እዮም እዚኦም። ፖሊስ ዞባ ማእከል። ፖሊስ ዞባ ማእከል። ዓንደማርያም፣ ኣብዚ ይኹኑ እምበር፣ ኣብዚ ይኹኑ። እወ። መጓዓዝያ ዞባ ማእከል። መጓዓዝያ ዞባ ማእከል። ጨንፈር ጥዕና ዞባ ማእከል። ጨንፈር ጥዕና ዞባ ማእከል። ናይ ብሓቂ እዞም ትሪኦም ዘለኹም ኣምቡላንስ ሒዞም ምሳና እንዳተጓዓዙ ተጎድኡ ተቐዳደምቲ ክሕግዙና እዮም ቀንዮም። ናይ ብሓቂ ቴንክ ዩ። ሕራይ የቐንየልና መምህር ሳምሶን መሓሪ፣ ምክትል ፕሬዚደንት ፌደሬሽን ቅዱስ ዞባ ማእከል። ሚኒስትሪ ዜና። ሚኒስትሪ ዜና፣ ዜናኻ ኣብ እዋኑ ንኽሓልፍ ናይ ብሓቂ መዓልቲ መዓልቲ ኣብ ዜና ክቡር ኣቐነመም የቐንየልና ሃንኦ። ሕራይ ኣብ ናይ ንኣሽቱ ናይ ዩዝ ተቐዳደምቲ ሽልማት ክንዕድል ኢና። ናይ ንኣሽቱ ዩዝ ማለት እዩ። ዕዉታት ተቐዳደምቲ ኣትሌቲክስ ሓበሬታ ዞባ ማእከል ብኽብሪ ንዕድም። ናይ ዩዝ ተቐዳደምቲ እቶም ተካእትና እዮም። ስለዚ ዕዉታት ኣብዚ ቅድሜና ኣለዉ እሞ ሞራል ንሃቦም። ንዕዉታት ደኣ እሞ ሞራል እምበር ካልእ ዝወሃብ ኣለዎ። ሞራል ሕፍስ ዝበለ። ሳልሳይ ዕዉት ነስረላ ዓብድረዛቕ ካብ ደንደን ብ17 ነጥቢ ነሓስ መዳልያ። ካልኣይ ሲዶን ከሰተ ካብ ኣድማስ ብ19 ነጥቢ ብሩር መዳልያ። ቀዳማይ ዕዉት ናታን ሳሙኤል ካብ ደንደን ብ24 ነጥቢ ወርቂ መዳልያን ዋንጫን። ኣዳቒሩ ወርቂ መዳልያን ዋንጫን ንዝወስድ ጣቕዒት። ሓንሳብ፣ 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 ሓንሳብ። ብምቕጻል ናይ ጋንታ ክንሽልም ኢና። ኣብኡ ኩልኻ ኣቶ ቴድሮስ። ሓንሳብ ሳሚ፣ ካሜራ ትወላ። ሽልማት ናይ ጋንታ ክንህብ ኢና። ካሜራ። ቀዳመይቲ፣ ካልኣይቲ ኣድማስ፣ ቀዳመይቲ ደንደን። ቀዳመይቲ ዕውቲ ናይ ደንደን 2500 ናቕፋ። ደንደን ቀዳመይቲ። ኣድማስ ካልኣይቲ 2000 ናቕፋ። ሳልሰይቲ ሳሊና 1700 ናቕፋ። ጋንታ ደንደን ኣጣቕሎም ቀዳመይቲ እዮም ተዓዊቶም፣ 2500 ከኣ ወሲዶም ኣለዉ። ሕራይ ናባይ ሕጂ። ኦኬ። ሕራይ የቐንየልና ኣቶ ቴድሮስ ተኽለ፣ የቐንየልና ናብ ቦታኻ። ናይ ጁኒየር ተቐዳደምቲ ሽልማት ዝዕድለልና ኣቶ ተኪኤ ቀለታ፣ ዳይሬክተር ጀነራል ክፍሊ ምምሕዳርን ፋይናንስን ዞባ ማእከል፣ ብኽብሪ ናብ መድረኽ። ናይ ነጥቢ እዮም እዞም ዝሽለሙ ዘለዉ፣ ብነጥቢ ዘዋህለሉ እዮም። ሳልሳይ ተሸላማይ ዮቤድ ኤፍሬም ካብ ደንደን ነሓስ መዳልያ። ካልኣይ ተሸላማይ ናታን ሃብተኣብ ካብ ኤሪተል ብሩር መዳልያ። ቀዳማይ ተሸላማይ እሰይ ኪዳነ ካብ ደንደን ወርቂ መዳልያን ዋንጫን ኣጣቕዕሉ። ሓንሳብ ናባይ፣ ሓንሳብ። ሕራይ ክንቅጽል ኢና። ናይ ነጥቢ ዕዉታት እዮም። ናይ ግዜ ዕዉታት ናይ ጁኒየር። ናይ ጁኒየር ዕዉታት ቀዳማይ ዮቤድ ኤፍሬም ካብ ደንደን፣ ካልኣይ ኢልሃም መብራህቱ ካብ ኣስቤኮ፣ ሳልሳይ እሰይ ኪዳነ ካብ ደንደን ኣብ ፖድዮም ደይቡ። ኣቐድም ኣቢሎም ዝረኣኹሞም ብነጥቢ ዝተዓወቱ እዮም። እዞም ሕጂ ዝድይቡ ኸኣ ናይ ግዜ ቀዳሞት እዮም። ናብ መድረኽ። ዮቤድ ኤፍሬም ደንደን፣ ኢልሃም መብራህቱ ኣስቤኮ፣ እሰይ ኪዳነ ደንደን። ናብ መድረኽ። ቅልጥፍ ኢልኩም ላእኽዎም። ሕራይ ሞራል ሃቡለይ፣ እዞም ትርእዮም ኣለኹም ተካእቲ እዮም። ናይ ብሓቂ ደስ ዝብሉኻ ተቐዳደምቲ እዮም። ስለዚ ሞራል የድልዮም እዩ። ሳልሳይ ዳንያም ሰሎሞን፣ ሳልሳይ እሰይ ኪዳነ። እሰይ ኪዳነ ካብ ደንደን ነሓስ መዳልያ፣ ካልኣይ ኤልሆም መብራህቱ ኣስኬኮ ብሩር መዳልያ፣ ቀዳማይ ዮቤድ ኤፍሬም ደንደን ወርቂ መዳልያን ዋንጫን። ወርቂ መዳልያን ዋንጫን። ሕራይ ክንቅጽል ኢና ውዕልና። ብጋንታ ሽልማት ክንህብ ኢና ናይ ጁኒየር ተቐዳደምቲ። 3,000 ናቕፋ። ወከልቲ ናይ ኣስኬኮን ናይ ትጽቢትን መድረኽ መጺኦም ገንዘብኩም ውሰዱ። ሞራል ሃብዋ ደንደን፣ ቀዳመይቲ ደንደን ናይ ጁኒየር 3,000 ናቕፋ፣ ከምኡውን ዋንጫ። ሞራል ሃቡለይ። ወከልቲ ናይ ኣስኬኮ ትጽቢትን ኣትዮም ገንዘብኩም ውሰዱ። ናብ ዝተቕበል። መምህር፣ ቅረብ፣ መምህር። ኣታ ባዕሎም ዕዉታት እዮም። ሕራይ የቐንየልና ኣቶ ተኪ፣ ናብ ቦታኻ፣ ናብ ቦትኡ ምለስልና። ሕራይ ሳልሰይቲ፣ ቀልጥፊ ኢልኪ፣ ቀልጥፊ። ሕራይ ሳልሰይቲ ሽሻን ሃብቶም ብሩር መዳልያ፣ ቀዳመይቲ ሃና ኣየለ ወርቂ መዳልያ። ናይ ብሓቂ እዚኣ ተስፋ ዘለዋ ተቐዳዳሚት። ሕራይ ናይ ጁኒየር ተቐዳደምቲ ደቂ ኣንስትዮ ሽልማት ክንህብ ኢና። ብነጥቢ ዕዉታት። ጁኒየር ደቂ ኣንስትዮ ብነጥቢ ዕዉታት ሮዚና ብርሃነ ካብ ደንደን፣ ሲዶም ሃብቶም ካብ ሰራየል ሳዋ፣ ሳልሰይቲ ሮምና ጉዕሽ ካብ ደንደን። ከርሜላ ሳይሞን ሳልሰይቲ ኮይና ነሓስ መዳልያ ክትሽለም እያ። ካልኣይቲ ሄርሜላ ሳይሞን ካብ ደቡብ ብሩር መዳልያ፣ ቀዳመይቲ ሮዚና ብርሃነ ካብ ደንደን ወርቂ መዳልያን ዋንጫን። ኣታ ቆላ። ሕራይ የቐንየልና ኣቶ ተመስገን ረዳ፣ ፕረዚደንት ሃገራዊ ፌደሬሽን ብሽክለታ ኤርትራ፣ ብኽብሪ ናብ ቦታኻ። ሽልማት ዝዕድለልና ብርኽቲ ፍስሃየ ካብ ዓራግ ብሩር መዳልያ። ቀዳመይቲ ሮምና ጉዕሽ ካብ ደንደን ወርቂ መዳልያን ዋንጫን። ቀጠልያ ማልያ። ሓደጋ ስፒከራት ታርሙና ኣለኹም። ኣንታ ስፒከር ታርሙና ኣለኹም። ቀጠልያ ማልያ፣ ዋንጫ፣ ወርቂ መዳልያ ተሸሊማ ኣላ ሮምና ጉዕሽ ናይ ደንደን። ሕራይ ብምቕጻል ናይ ዓቐብ ሽልማት ክንህብ ኢና። ናይ ዓቐብ ሽልማት ክቕጽል እዩ። ክቕጽል እዩ። ኣብ ዘለኹም ሓሳብ ክንቅጽል ኢና። ሽልማት ክንቅጽል ኢና። ናይ ዓቐብ ተሸለምቲ ብርኽቲ ፍስሃየ፣ ቀዳመይቲ፣ ሳልሰይቲ ሮምና ጉዕሽ። ናይ ዓቐብ ተሸለምቲ። ሳልሰይቲ ተሸላሚት ሮምና ጉዕሽ ነሓስ መዳልያ። ሮምና ኩዕሽ ነሓስ መዳልያ። ካልኣይ ተሸላሚት ሲዶም ሃብቶም ብሩር መዳልያ። ቀዳመይቲ ናይ ዓቐብ ብርኽቲ ፍሳሄ። ቀዳመይቲ ብርኽቲ ፍሳሄ ናይ ዓቐብ ቀዳመይቲ ዘላ ጻዕዳን ቀይሕን ነጠብጣብ ማልያ ተሸሊማ ኣላ። ሕጂ እውን ክንቅጽል ኢና። ኣብ ዘለናዮ ኮይና ክንቅጽል ኢና። ናይ ግዜ ዕዉታት፣ ናይ ግዜ ዕዉታት ሕጂ እውን ቀዳመይቲ ብርኽቲ ፍሳሄ፣ ካልኣይቲ ሮምና ጉዕሽ፣ ሳልሰይቲ ሮዚና ብርሃነ። ናብ መድረኽ። ናይ ግዜ ዕዉታትን ብርሃነ ነሓስ መዳልያ ናይ ግዜ ተዓወተን ዝብል። ሓንሳብ፣ ሓንሳብ። ሓንሳብ። ሕራይ ብጋንታ ኣብ ናይ ደቂ ኣንስትዮ ሓንሳብ ግደፍ፣ ሕጂ ግደፍ። ግደፍ፣ ዋዛ ሕጂ ሓንሳብ። መምህር። ግደፍ፣ ዋዛ ሕጂ ሓንሳብ ክንወድእ። ግደፍ እንዶ ክንወድእ ሓንሳብ። ሓንሳብ፣ ኦኬ። ሓንሳብ ምስ ወዳእና ከምኡ ትገብር። ቴንክ ዩ፣ ሕራይ። ብጋንታ ሽልማት ዕደለ ቀዳመይቲ ሕጂ እውን ጋንታ ደንደን ተዓዋቲት 10,000 ናቕፋ። ካልኣይቲ ደንደን 7,000 ናቕፋ። ሳልሰይቲ ሰራዊት ሳዋ 5,000 ናቕፋ። ኣታ ሓንሳብ፣ ሄይ፣ ሓንሳብ፣ ሄይ። ሓንሳብ ዜና ሽልማት ብላትና። ደንደን ሞራል ሃቦም፣ ቀዳመይቲ ናይ ደቂ ኣንስትዮ ተሸለምቲ ኮይኖም ኣለዉ። ሓንሳብ፣ እታ ጎጀት። ሓንሳብ፣ ናይ ሽልማት ስነ ስርዓት ኣወዳና፣ ናይ ሽልማት ስነ ስርዓት ኣወዳና ኣለና። ናይ ሽልማት ስነ ስርዓት ኣወዳና ሓንሳብ። ናይ ሎማዓንቲ ናይ ደቂ ተባዕትዮ ናይ ቀዳማይ ዲቪዥን። ሳልሳይ ተዓዋታይ ሳሙኤል ሓየሎም ነሓስ መዳልያ። ካልኣይ ተዓዋታይ ናሆም መኮንን ብሩር መዳልያ። ቀዳማይ ተዓዋታይ ዮሃንስ ኣኽሊሉ ወርቂ መዳልያ። ጣቂት ኣብሎም፣ ጣቂት፣ ጣቂት። ሕራይ የቐንየልና። ሓላፊ ገበን ምክልኻል ፖሊስ ዞባ ማእከል ሜጀር ከሰተ ደባስ። ማእከል ኣቶ ዘርኢት ተወልደብርሃን ብኽብሪ ናብ ጎደና። ነጥቢ ማለት ናይ ነጥቢ ማለት እዩ። ሳልሳይ ተዓዋታይ ናኦድ በረኸት ናይ ሰምበል ነሓስ መዳልያ። ካልኣይ ተዓዋታይ ኑር ኣሕመድ ዓብደልዋሃብ ካብ ደንደን ብሩር መዳልያ። ቀዳማይ ተዓዋታይ ሮቤል ወልደማርያም ናይ ደቡብ ቀጠልያ ማልያ። ወርቂ መዳልያ ዋንጫ። ኣታዕሩ ነዚ ቀጠልያ ማልያ ተኸዲኑ ዘሎ። ሕራይ ብምቕጻል ናይ ዓቐብ ዝተዓወቱ ኤሳው ጸሃየ ካብ ሰምበል፣ ሄርሞን ኢሳቅ ካብ ኤሪተል፣ ሴም እዮብ ካብ ኣስቤኮ ናይ ዓቐብ ተሸለምቲ። ወርቂ መዳልያ፣ ዋንጫ፣ ከምኡ ነጠብጣብ ቀይሕ ጻዕዳ። ተሸላሚ ኤሳው ጸሃየ ናይ ሰምበል። ናይ ግዜ ተዓወቲ ናይ ጁኒየር ተጻወቲ። ናይ ጁኒየር ተቐዳደምቲ በቃ፣ በይኖም ግደፉለይ፣ ሰለስተ። ቀዳማይ ዮቤድ ኤፍሬም ናይ ደንደን፣ ካልኣይ ኤድሞን መብራህቱ ካብ ኣስቤኮ፣ ሳልሳይ ሄኖክ የማነ ካብ ገዛ ማንዳ። ሳልሳይ ዮቤድ ኤፍሬም ካብ ደንደን ዕዉታት እዮም። ንዓንሳ ግደፍ፣ ግደፍ ኣይትእተዋ። ንዓ፣ ግደፍ። ነሓስ መዳልያ ሄኖክ የማነ ካብ ገዛ ማንዳ፣ ዮቤል ኤልሆም መብራህቱ ካብ ኣስቤኮ፣ ንዓባ ክሳይ ግበርዎ ዝብል። ኤልሆም መብራህቱ ካብ ኣስቤኮ ብሩር መዳልያ፣ ቀዳማይ ዮቤድ ኤፍሬም ካብ ደንደን። ሴም እዮብ ኣስቤኮ፣ ኤሳው ጸሃየ። ሓንሳብ፣ ሄይ! ካልኣይቲ ኣሰምበል፣ ቀዳመይቲ ኣስቤኮ 10,000 ናቕፋ፣ ካልኣይቲ ሰምበል 7,000 ናቕፋ፣ ሳልሰይቲ ኤሪተል 5,000 ናቕፋ። ዋና ኣካያዲ ስራሕ ዞባ ማእከል ኣቶ ዘርኤ ተወልደብርሃን የቐንየልና፣ የቐንየልና ቦታ።